ኩሉ መን ዓለይሃ ፋን፣ ኢነከ መይቱን ወኢነሁም መይቱን ኢሉ ረቢ ዓለሚን ንረሱል ሰለም፣ ንስኻ ክትሞት ኢኻ፣ ኩልኹም ክትሞቱ ኢኹም ኢሉና ስብሓነ ወተዓላ። ፈልሞት፣ ኩሉና ዛኢቁ ልሞት። ፈሊዛሊክ እታ ክትገብሮ ዝግባኣ፣ ካሰተን ኣንስቲ፣ ሰብር ወዓደም ተሰኹጥ። ብልዓክስ ሕጂ እንድሕር ቀብሪ ኣትያ ክትስኸጥ ክትኽእል እያ። ይምክን ኣውያታ ኣብኡ ይበዝሕ። ሊዛሊክ ንምንታይ እየን ተኸልኪለን ዘለዋ ኢልካ እንድሕር ሓቲትካ ከማን እዚ ዓቢ ምኽንያት እዩ። ንምንታይ? ኣነ ልመርኣ ኣضዓፍ ቀልበ ምን ረጁል፣ ያኒ ቀልባ ረቂቅ ስለ ዝኾነ ወብቕልጡፍ ስለ ዝበኽያ፣ ብቕልጡፍ፣ ያኒ፣ ረቂቅ ስለ ዝኾነ ልበን ወዓቢ ስለ ዝኾነ እቲ ሕዝነን፣ ኣብዚ ቦታ እዚ ክርከባ፣ ያኒ፣ እቲ ሕዝነን፣ ያኒ፣ መመሊሹ ስለ ድዓቢ ወይ ድማ እቲ ሕዝነን መመሊሹ ስለ ክትሰፋፍሕ። ፈሊዛሊክ፣ ያኒ፣ ኑህየት ልመርኣ ኣን ተድኹለ ልመቅበራ። እንሻላህ በሪሃ ትኸውን። ጀዛኩም ላሁ ኸይረን። ማይክ ፍሪ። طيب، السلام عليكم. السلام عليكم. طيب، بارك الله فيك. ይስማዕ ኣሎ ሕጂ እንሻላ። طيب፣ ሸኽ ሓውና ሙሳ ዝበሃል፣ ካብ ፌስቡክ ንመርዱ እዛ ሕቶ ሰዲድዋ ዘሎ። ቢላርዶ ወይ ንኽትጻወት ወይ ኮላይ ብገንዘብ ንኽትጻወት ከመይ እዩ ኣብ ዲን እስላም፣ መልሲ ሃቡን ኢሉ ሓቲቱ ኣሎ። እንሻላ ኣብዚኣ ኮላይ ታዕሊቕ ንኽትገብረሉ ተስፋ ንገብር። ማይክ ፍሪ። طيب، جزاكم الله خير. طبعا يا اخوان، يعني طبعا ብዙሕ ኣልዓብ ኣሎ ኣብዚ ሕጂ ጌም ዝበሃል፣ ያኒ፣ هل الألعاب እንታይ እዩ እቲ ሕኩም፣ ክጻወት ክንብል ከለና ንበይኑ፣ ወእንድሕር ኣብዚ ጻወት እዚ ኣሽያእ ኡኽራ ወይ ድማ ካልእ ነገራት እንድሕር ምስኡ ተኣሳሲሩ እዚ ሕኩም ኣኸር። መተለን ሕጂ ልዕብ ልወረቅ ሕጂ ክንብል ከለና ወይ ድማ በሎት ይበሃል። ያኒ ኩልና ንፈልጦ ኢና ወረቅ ወይ ድማ በሎት፣ ትግርኛ እንታይ እዩ ዝበሃል? ያኒ ክንጠላዕ ይበሃል። ለጅነ ዳኢማ እንታይ ኣለዎም? ኣው ሼኽ ብን ባዝ ሓታ ረሒመሁላህ፣ لا تجوز لعبة الورق ኢሉ፣ وما أشبهها لكونها من آلات اللهو ولما فيها من الصد عن ذكر الله። ያኒ ካብ ዚክርላህ ስለ ድኽልክለካ፣ ካብቲ ኸይር ስለ ድኽልክለካ። فإن التحريم يكون أشد፣ ድሕር ኣብዚታት መጺእ፣ መዓስ እቲ ሓራም፣ እቲ ሕጂ መተለን፣ ሕጂ ከምዚ ሼኽ ብን ባዝ ዝበለ፣ እዚ ጠላዕ እዚ لا تجوز لعب الورق ኢሉ። ያኒ ወላ ብጥራይ እዩ፣ ሱቕ ኢልካ ክትጻወት ምስ ሓደ ወላ ምስ ሰለስተ ወላ ምስ መጅሙዓ ክትጻወት እዚ ما يجوز ኢሉ ረሒመሁላህ። እንድሕር ሰለ ኣትይዎ ኸኒ፣ فإن التحريم يكون أشد لأنها تكون من أنواع القمار። ያኒ እንድሕር ብሰልዲ ኮይኑ ከኣኒ፣ ያኒ እቲ ተሕሪም መይሹ ይገድድ ወካብ ዓቢ ይኸውን እቲ ሓራም። طيب፣ በዚ ተመርኪስና ሕጂ እዚ ብልያርዶ ዝበሃል፣ طبعا البلياردو يعني لعب مختلف عن الورق። يعني يمكن يعني ኣብ ሓላል ክነእትዎ ንኽእል። زين፣ يعني ሓላል ክንብሎ ንኽእል፣ ما في جائز። لكن መዓስ ሓራም ክኸውን ይኽእል? እንድሕር ሰልዲ ኣትይዎ ወቂማር ኮይኑ። መተለን ኣብዚኣ ዝስዕር ክንዲ ዘሎ ኣዋፂእና፣ መተለን እቲ 500 የውፅእ፣ እቲ 500 ከም እንዳበሉ ሽዱሽተ ኮይና ሓሙሽተ ንኹን ኣወፂእና ኣለና፣ 3000 ክወስዶ እዩ። እዚ ጠብዓን ቂማር እዩ። لا لأن اللعب محرم፣ እቲያ ልዕባ ደይኮነት ብርእሳ ሓራም ደይኮነት ኮይና ደይኮነስኒ፣ وإنما التحريم في إيش؟ في القمار፣ ካብቲ ሰልዲ ደዋፅእዎ እሱ እዩ ሓራም ገይርዎ ዘሎ። لذلك يعني ኣብ ኣሕካም ናይ ለዕብ ድሕር ኣቲና፣ ሕጂ ብርግቢት ምፅዋት ከመይ እዩ? ሕጂ ገለ መብዛሕትኡ ሰብ እንታይ ርግቢት ምፅዋት ደኣ እንታይ ክኸውን፣ يعني ዓዲ ይመስሎም ወይ ድማ ሓላል ይመስሎም። እዚ ጠብዓን ከም በዓል ቀውም ሉጥ ፃውቲ ናቶም ስለ ዝኾነ ገሊኦም ዑለማ እንታይ ኢሎም፣ እዚ ሓራም እዩ። وهكذا يعني فلذلك ሕጂ ከምዚ ዝበልና፣ يعني ከይጠፍኣና እታ መስኣላ፣ البلياردو ብዘይ ሰልዲ እንድሕር ኮይኑ ወዓዲ ስቕ ኢልካ መዘናግዒ ተኮይኑ هذا جائز، لكن ሰልዲ ዋፂእካ ወተኣሽሙ ምክታዕ ገለ መተኣሲናት ግን فيكون الحكم أشد. جزاكم الله خير. مايك فري. طيب، السلام عليكم. ስማዕ ኣሎ? السلام عليكم. طيب፣ ሓደ ሓውና ቦርዶ ሕጂ ምሳይ ኣብ ኦንላይን ኣሎ፣ መሓመድ ዝበሃል። እንታይ ይብል ኣሎ ምስለካ ሼኽ? ኣነ ጸገም ኣለኒ። ድሕሪ ሽንቲ ድዩ ዋላ ገለ ምስ ሸንኩ ብድሕሪኡ ከምዚ ፈሳሲ ነገር ይመጻኒ ማለት እዩ። ግን ክፈላለዩ ኣይከኣልኩን፣ እንታይ ዓይነት ከም ዝኾነ የሸግረኒ ኣሎ። ናብ ሰላት ግዜ ማለት ድዩ ዋላ ኣብ ዝኾነ ግዜ እውን እንታይ ክገብር ኣለዎ ኸኒ? እንድሕር እዚ ፈሳሲ እዚ እንድሕር ደው ዘይብል እንድሕር ተኾይኑስስ እንታይ ክገብር ኣለኒ ኢሉ ሓቶ ኣሎ። እንሻላህ መልሲ ንኽትህቦ ማይክ ፍሪ። طبعا الخارج مع البول ምስ ሽንቲ ዝወፅእ ነገራት እዚ ወዲ ይበሃል። ወዲ፣ ዋው ዳል ያእ። እዚ ወዲ እዚ هو حكمه حكم البول، يعني ናይ ልክዕ ነጅስ እዩ። ክዳንካ እንድሕር ተንኪፉ ወይ ናብ ክዳንካ እንድሕር ነጢቡ ክትሓፅቦ واجب إنك تغسل الملابس ويجب عليك الوضوء فقط. ውዱእ ጥራሕ እዩ ደፍርስ። እዚ ወዲ እዚ ምስ ሽንቲ እዩ ከዓ ዝመፅእ ዳይመን። ወክዳንካ ከዓ ክርስሖ ወይ ክንጅሶ ክእል እዩ። المذي ካልኣይ ድማ እንታይ ኣለና? መዚ፣ ሚም ዛል ያእ፣ መዚ። እዚ መዚ ነጅስ እዩ። ወክዳንካ ከዓ ይንጅሶ እዩ። ወውዱእ ከዓ የፍርሶ እዩ። ውዱእ ጥራሕ እዩ ደፍርስ መዚ። ሳልሳይ መኒ፣ المني ሚም ኑን ያእ። እዚ መኒ طبعا المني يخرج بلذة ድሕሪ ጅማዕ እውን፣ يعني እዚ መኒ ይበሃል። ወእዚ طبعا ነጅስ ኣይኮነን፣ ድሕሪ ክዳንካ ተንኪፍዎ ክንጅሶ ኣይክእልን እዩ፣ يعني ነጅስ ኣይኮነን። ካልኣይ ከዓኒ ينقض ويأتي بالحدث الأكبر. لازم ክትሕፀብ ኣለካ ነብስኻ፣ يعني غسل الجنابة. طيب፣ እዚ بالنسبة للخارج እዚ ሰለስተ ዓይነት ኢልና። ካልኣይ ነገር፣ ድሕር ሓደ ሕማም ኣለዎ፣ ወላሂ ሱቕ ኢሉ እቲ፣ يعني ክቋፀፀር ድሕር ደይኽእል ኮይኑ፣ ሽንቲ ይኹን ወላ መዚ ወላ ወዲ፣ طبعا መኒ ኣይወፅእን እዩ። يعني سبحان الله፣ لكن ወዲ ወይ ድማ ሽንቲ ወይ ድማ ሪሕ أحيانا ንፋስ ዝወፅእ፣ ክትቋፀፀሮ እንድሕር ደይትኽእል ኮንካ፣ እዚ እንታይ ኢሎም ዑለማ፣ هذا له حكم السلس። ሰለስ ይበሃል። እዚ እንታይ ማለት እዩ ሰለስ? يعني سبحان الله፣ ውዱእ እንድሕር ጌርካ፣ ሕጂ ዙህሪ ኣኺላ ውዱእ እንድሕር ጌርካ፣ ወላ እንድሕር ወፂኡ ሓደ ካብዚታት ዝዘከርናዮ፣ ሽንቲ ይኹን ወላ ክትቋፀሮ እንድሕር ደይትኽእል ኮንካ፣ ሕማም ኣለካ፣ نسأل الله للجميع العافية والشفاء። ልሕርሳ ወይን ድማ ወዲ ወይን ድማ መዚ ወይን ድማ ሪሕ ንፋስ ስቕ ኢሉ ድሕር ደይትቋፀሮ ኮንካ እዚታት እንታይ ክትገብር ኢሎም ዑለማ ስቕ ኢልካ خلاص ወላ እንዳፈሰሰ ስቕ ኢልካ ትሰግድ። حتى الحائض ኣለዋ እንድሕር እዚ ሐይድ እዚ ሐይድ ድሕር ደይኮነ እስቲሓዳ በሃል طبعا ስቕ ኢሉ ፈሳሲ ደም ድሕር መፃ ኮይኑ ሰበይቲ እዚ طبعا لها حكم ليش سلس البول። فلذلك እንታይ ትገብር እንድሕር ኣብ መስጊድ ወይ ድማ ከይትንጅስ ቦታ ፈሪሕካ ዝኾነ ከም መንዲል ገለ ጌርካ ስብሓንላህ طبعا ትሰግድ ወእቲ እዚታት ድማ ንውዱእካ ኣየፍርሶን እዩ ኢሎም ዑለማ። نسأل الله أن يشفي مرضى المير። ማይክ ፍሪ። طيب السلام عليكم። ስማዕ ኣሎ። ኦኬ። طيب ሓንቲ ሕቶ ኣላ ቦርዱ ያ ሼኽ ካብ ሓውና ኣሚር ዝበሃል ፌስቡክ ማለት እዩ። ሎማዓንቲ ሰደዳ። السلام عليكم جزاكم الله خيرا ሎሚ ኢታ ኦኬ እታ ሕቶ ማለት እያ። እታ ሕቶኡ እንታይ ትብል መስለካ ያ ሼኽ? ድሕሪ ሰላት ሱብሒ ድሕሪ ሰላት ኣልዓስሪ ዘሎ ሰላት ናፍላ ዝምልከት እዩ ይብል ኣሎ። ከምዚ ዝፈልጦ ድሕሪ ሰላት ሱብሒ ድሕሪ ሰላት ኣልዓስሪ ኣብ ዘሎ ግዜ ሰላት ናፍላ ወይ ሱና መክሩህ እዩ። እዚ መክሩህ ምዃኑ ንሰላት ተሕያት ኣልመስጅድ ወላሂ እቲ ፅሕፈቱ ፅቡቅ ኣይበርሃለይን። ድሕሪ ሰላት ተሕያት መስጅድ ስጁድ ስጁድ ኣልትላዋ እስከ ሸኽ ሓንሳብ ፅናሕ እሞኒ ካንብባ ኣነ ንቤነይ ሓንሳብ። ባረከላሁ ፊኩም። هذه جزاه الله خير። ድሕር ሓደ ከምቲ ዝበልና ሕማም ድሕር ኣለዎ ስጋዕ ግዜ ድኣቱ ውዱእ ክገብር የብሉን። ያኒ ኣዛን ስጋዕ ትሰምዕ ቅድሚ ኣዛን ውዱእ ክገብር እዮ እሞ ምስ ኣዘነ ክሰግድ ኣይትብልን ኢኻ። ከምዚ ሕማም ዘለዎ ስቕ ኢሉ ያኒ ፈሳሲ ነገር እንታይ ክገብር ኣለዎ? ኣዛን ክሰምዕ ኣለዎ። ኣዛን ሰሚዑ ዓላ ጡል ውዱእ ገይሩ ይሰግድ። ወላ ይፍሰስ ከምቲ ዝበልና ደሓን። እዚኣ طبعا يجب أن ينتظر الوقت። ኣብታ ወቅታ ጥራሕ እዩ ውዱእ ትገብር። طبعا ድሕር ዙህሪ ኣኺሉ ኣዚኑ ተሲኡ ውዱእ ገብር ሰላቱ ሰግድ። طبعا ወላ እንድሕር ፈሲሱ ፈሳሲ እንድሕር ፈሲስዎ ይሰግድ፣ ሱንኡ ሰግድ ወቁርኣን ተቐሪኡ ما فيها شيء። ያኒ ጸኒሕካ ከም ካን ውዱእ ትደጋግም ሓንቲ ውዱእ ትኣኽለካ إن شاء الله تعالى። جزاك الله خير። ማይክ ፍሪ። طيب السلام عليكم። ስማዕ ኣሎ። السلام عليكم። ስማዕ ኣሎ። ኦኬ ኦኬ። بارك الله فيك يا شيخ። እታ ሕቶ እንታይ ትብል ኣላ መስለካ ሸኽ? ሕጂ ከንብባ እየ እንሻኣላህ። ድሕሪ ሰላት ሱብሒ and ድሕሪ ሰላት ኣልዓስሪ ኣብ ዘሎ ግዜ ሰላት ናፍላ ወይ ሱና መክሩህ እዩ። እዚ መክሩህ ምዃኑ ንሰላት ትሕያት ናይ መስጅድ ማለት እዩ ንክትሰግድ ወይ ሰላት ስጁድ ናይ ትላዋ የጠቃልል ድዩስ ወላ ኣየጠቃልልን? ገለ ሰባት መክሩህ እዩ፣ ገለ ድማ ኣይኮነን ይብሉ። መብርሂ ክትህቡኒ እንሻኣላህ። ደሊል ኣሰኒኹም ይብላ ኣሎ ዝሓውና እንሻኣላህ። በሪሃትልካ ትኸውን እዛ ሕቶ ሼኽ። ማይክ ፍሪ እንሻኣላህ። طبعا ድሕሪ ሰላት الفجر ዘሎ ሱብሒ ወድሕሪ ሰላት ዓስር ዘሎ ግዜ ካብ ድሕሪ ሰላት ሱብሒ ትሒዝካ ስጋዕ ፀሓይ ትወፅእ ወድሕሪ ሰላት ዓስር ስጋዕ ፀሓይ ትዓርብ። እዘን ክልተ ግዜ እዚአን እንታይ ይበሃላ? ወቅት